نتأمرت يكون ما خو حمدنا أحلفنا ينهدن نتأماي بحرنا الذي دمايو فكيمنا يبرت مسواتي خفيلنا قربنا يحارنا حماسين سراي كولغو غيدنكل حماسين سراي كولغو غيدنكل من حرفين حتبركا كاش كله مستحل نعونا تأكد قدينا نحلل የትግራይ ህዝብ ግልጽ የሆነ አደጋ ላይ መግባቱን በመገምገም ከውስጥም ከውጭም ከላይም ደግሞ በኢሳያስ አፈወርቂ በሁሉም አቅጣጫ ትግራይን ለመጨፍለቅ የታሰበው ሴራ ጫፍ ላይ መድረሱን በመገንዘብ ፈጣን እርምጃ መውሰድ ነበረበት። ለዚህም ነው የሰሜን እዝን ከተባበሩት እጃችንን አናነሳም ካሉት የእዙ አባላት ጋር በመተባበርና ሊተባበሩ ፈቃደኛ ያልሆኑትን ደግሞ በኃይል ተልኳቸው እንዳይወጡ ዲሞቢላይዝ ወይም ደግሞ ዲስቴብላይዝ በማድረግ የተደረገ እንቅስቃሴ ነው። በጣም ፈጣን የሆነ እርምጃ ነው የተወሰደው። በኦልሞስት በ45 ደቂቃ ውስጥ እዙን በሙሉ ለመቆጣጠር የተቻለበት ነው። አንዳንድ ፖኬቶች ላይ ከቀሩት ውጪ እንግዲህ ይሄ እርምጃ አንቲሲፓቶሪ ሰልፍ ዲፌንስ የሚባል ዓለም አቀፍ ኮንሰፕት አለ። ትንንሽ ሀገሮች ለጥቃት የተጋለጡ መሆናቸውን ሲያዩና ኢሚነንት የሆነ ግልጽ የሆነ የመጥፋት ስሜት በሚሰማቸው ጊዜ እንጨፈለቃለን ብለው ባሰቡበት ጊዜ ፈጣን የሆነ መብረቃዊ የሚባል ጥቃት በማድረስ ወራሪውን ኃይል በማዛባት በማተራመስ ራሳቸውን ከጥቃት የሚያድኑበት ሜካኒዝም ሰልፍ ዲፌንስ አንቲሲፓቶሪ ሰልፍ ዲፌንስ ይባላል። ቀደም ብለህ ነገሮች ከመድረሳቸው በፊት የምታደርገው የመከላከያ እርምጃ ነው። የትግራይ ህዝብ 30,000 ጦር በውስጡ ቀጥታ የእዝ ሰንሰለት ውስጥ ያለ 4 ክፍለ ጦር ሜካናይዝድ ባለበት ሁኔታ ከታች አሃዳውያን ወራሪዎች ከላይ ኢሳያስ አፈወርቂ ባለበት ጦርነት እየተዘጋጀለት ባለበት ሁኔታ እጁን አጣጥፎ መቀመጥ ነበረበት ወይ? አልነበረበትም። ስለዚህ መብረቃዊ የሆነ እርምጃ መወሰድ ነበረበት። ያ መብረቃዊ እርምጃ ባይወሰድ ኖሮ ይሄን ጊዜ ትግራይ አሁን ቁጭ ብለን የምናወራበት አይነት ክልል አይሆንም ነበር። ብዙ እልቂት ይደርስ ነበር፣ ብዙ ጥፋት ይደርስ ነበር። እንደተባለውም የአምባገነኑ አብይ አህመድ ህልም ምናልባት ለጊዜውም ቢሆን መቼም የህዝብን ለዘላለም ጨፍልቃ ባትገዛም ለጊዜውም ቢሆን የበላይነት ያገኝ ነበር። ስለዚህ ያንን አቅም የሰሜን እዝን ዲሞቢላይዝ በማድረግ በሰላም የሚገቡት በሰላም እንዲገቡ በማድረግ ያለውን የጦር መሳሪያ በሀገሪቱ 70-80% ሊሆን የሚችለውን ከባድ መሳሪያም ጨምሮ የተኩስ አቅም ጨምሮ የትግራይ ህዝብ አቅም እንዲሆን በማድረግ ስለተጠናቀቀ የመጀመሪያው እንቅስቃሴ ነው። ግን ከዛ ባሻገር ሄዷል። ወራሪው ኃይል ጦሩ ከጀርባው ተመታ፣ ተጨፈጨፈ፣ መሬትህን በዚህ ጊዜ ነው መያዝ የምትችለው ሆ አሰኝቶ በድንጋጤ ነው የተንቀሳቀሰው። በአንዳንድ ፖኬቶች ላይ ደግሞ የሰሜን እዝ አካላት የሆኑ ያልተነኩ ነበሩ። ስለዚህ የትግራይ ሰራዊት አንደኛ ከታች በኩል በወረራ የተንቀሳቀሰውን ኃይል የመመከት እንቅስቃሴን ያደረገው፣ ሌላ ደግሞ በትግራይ ውስጥ በተለያዩ ፖኬቶች የነበሩትን በድርድርም በሰላም አንዳንድ አካባቢዎችን በግጭት እንዲመክኑ እና የማጥራት እንቅስቃሴን የተደረገው። በአርዚ ከምቲ ትሪኦ ዘለኹም አቀድማ ቢለ ተወስኮ ዜና አሜሪካ ሲቪል ዎር ካብ አፕሪል 12 1891 እስካብ ማይ 26
شان شمونت ميسان حمشتن ناي 4 عامتن 4 ورهن كوينات زوسادة كم زبزر يدلنا تيامن قلتم ستيت يونيون أب سمين كومون بدوبوب ناي ستيت كونفدراليست زنبره كوينات حد مالتيو تي كوينات حد دما قدي متأسي اللغو بزح موتن هلكيتن زخطله أبت جزيتي مراحيناي مبل عصر تشت بريستن أمريكا زنبره أبراهام لينكولن كوموتي ناتو كستاي نبره يوليس جراند نتي ناي كوينات بتوم ناي كونفدراليست ناي مفلاي وي كوينات وي عمل زل على دما جيفرسون دافيس كوم روبرت ليد بالو يمنيرم في عنوتون أجي بزح كم هانو قدام بيلت عشينيره بتوم ناي يونين ستيت كسب 365 موتات كلتا شحن كلتا 280 كلتا قسلات كوم دما كاب عسر مطمنا ناي كونفدراليست ستيت دما كلتا 209 شح موتات 237 شح قسلات كوم دما كسب 436 زت معرخو خمس نبروم حتى تالو تي أفتيهم دما تمارخو كسب أبتنايتيوم كونفدراليست 436 258 مروخات أفتي أتوم دما 281 شحن 293 نيرم تي تغلال كونتات بو كم زي نبرة سلازي تي عنوات تي بزح موتن هلكيتن عنوتن كم زم صحيفتي كونات حدادنا أمريكا مو زي تماساسا لدما خمسة حجة قديمة توسكو بتناتاتهم مجلس زون زتوها بأمنا 54 دقيق مبرع زون متكاتي تبعيلو قبل النايت سيمن زيز نبرة كاب 7 كاب 8 نايتا عدي ناي إثيوبيا نايتا هاجر مالتي أتصوار زنبرة مراخن توم ل3 شح زخون سراوتون ناي سيمن إزي بتمتكاتي كم تباتاتونو تي زموت كم زمتن أبتي مجلس لازلو دهرزي كاتس إلى دما نمنتاي الأدلة زكوينات الزسي انتاي تغمو موت عنوات هلكيت انت زي كوينسي كم تصوز منم عينت عوت يلا من نترفو موصلتي مدميتي هلكيت موت عنوات كتابة ممزبالن نتي حزبي فلا كل تجراي زولو دما أبزو اشتغلتا عمت زي زقاتومو زلو تساقامات انتاي مخانو قلوس يبزوح ناي مدهانيتن ناي سنكن ناي كله أقول قولاتات نتينو حانتا هاجر زد ليا ناي ركبات إلكتريكن كله كم زي اللي مو زي السراح دوموز ناي بانك أقول قولات زخلو تحرميهم أب تساقام بمهلاهم بغتسال نتقداماي كالأي سالسين دولكا التي كنات أمنا نحل حدهم زجورو زلو كنات أقداسي كم زي كونه عنوتي مو زي تطويلو تم لهيكان وإليت وين ما تم وسنتي ملت أب وساني نزي كنات زي تطوما بال ترازلهم بوغان كلتو ناي كل تجراي منجستن ناي فيدرالو منجستن تطوع بيلهم نهزبي إثيوبيا بتغلالا نتي ناي كل التجراي زغير كابل الحزب دما مفتحي كم تصلو زغل كابل زلو شجر عنوتن هلكيتن دما نبتي نبور سلام بسلاموي من نبرو زبو عجل خنات نخفتر من يتي ومقصيله ابتزهم مجلس دما نكاتاتل أب سمين أمريكا العراق مقصد أمريكا مالتي استخايده أمونغو نايتوم يونين ستيت كونفدرال ستيت بهذا استخايدين لك عز الحجب سمين إثيوبيا ونزكايد الله أمونغو توم أحداويان ثم كونفدراليست ندا تبهلي تماسا سالي كنا في زرابة زلو مو زي تقلالا لازي قرب كلخو مسوخة مساسلون كلخو أب علمنا كبتم أب لعليناي هاجر مكالا خلي
መጥቃዕቲ ዝወሰዱ ኣብ 1861 ክሳብ 65 ዘሎ ፈረንጂ ቆፃፅራ ኣብ ሕቡራት መንግስታት ኣሜሪካ እዚ ሕጂ ኣብ ሰሜን ኢትዮጵያን ዝተኻየደ ተመሳሰለ ኩነት ስለ ዘለዎ ይሄ ብሓንሳብ ከዛሙዶ እሞቲ ነዚ ክቅርብ ከለኹ ኣነ ከም ተንታኒ ናይ ኩናት ወይ ድማ ክኢላ ናይ ኩናት ዘይኮንኩስ ኣብ ሓደ ኣብ ናይ አልጀዚራ ስካይ ኒውስ ከምኡውን العربية ዝበሃሉ ብናይ ዓረብ ቋንቋ ዜና ኣብ ዝሰምዓሉ ኣብዚ ናይ ዘሎ ሕጂ ኣብ መንጎ ዩክሬንን ሩስያን ፌደራል ሩስያን ዝካየድ ኩናት ንኽፈልጡ እኳ እንተደልዮም ክኢላ ሰብ ሓቲቶም እዮም ትንታነ ማለት ሕጂ ንኣብነት ካብ ጆርዳን ፋይዛ ድዌሪ ካብ ሊብናን ድማ ኤልያስ ሓና ዝበሃሉ ጀነራላት ጦረታት ዝወፁ ክእለት ናይ ኩናትን መሳርያን ኩሉ ሕጉን ናይቲ ኩናት ዝፈልጡ ተሓቲቶም መልሲ ይቡ ኣነ ግን ነዚ ከምዚ ዝኣምሰለ ትንታነ ንኽብ ኣይኮንኩን ዘቕርብ ዘለኹ እንተኾነ ግን ጠቕላላ ኣብቲ ከባቢና ንዝካየድ ዘሎ ኩናት ብፍላይ ኣብ ቀርኒ ኣፍሪካ እዩ ዘሎ ስለዝኾነ ንኩሉ እዚ ኩናት እዚ ዕላማ የብሉን ክበሎ እንታይ ዕላምኡ ንኣብነት ሕጂ ብወገን ናይ ክልል ትግራይ ኣክቲቪስትን ሊቃትን ከምኡውን ዓበይቲ መራሕቲ ናይቲ ዝካየድ ዘሎ ኩናት ትግራይ ትዕወት ትግራይ ትስዕር ይብሉ ሕጂ ኣነ ፀገም የብለይን ትግራይ ክትስዕር ክትዕወት ህዝቢ ትግራይ ድልየቱ ክገብር ናቱ መሰል ንዑ እዩ እንተኾነ ግን እቲ ትግራይ ትስዕር ክትበሃል ከላ እንታይ እቲ ዕላማ ኣበይና እያ ክትስዕር ንኣብነት ኣብ ዝሓለፈ እዋን ድሕሪ ናይ ሰሜን እዚ ብወገን ፌደራል መንግስቲ ኢትዮጵያ መጥቃዕቲ ምውሳዱ 15 ሰነ እውን ነቲ ክልል ናይ ትግራይ ገዲፎም መውፅኦም እዚ ናይ ፅሞና ግዜ ሂብናኩም ኣለና ዝብል እቲ ናይ ሰላም ነቲ ዘሎ ሽግር ንምፍታሕ እቲ ጌጋ ተፈፂሙ እንድዩ ኣይና እቲ ብወገን ናይ ትግራይ ድዩ ናይ ፌደራል ድዩ እዚ እቲ ጌጋ እቶም ንዕኡ ዘፃርዩን ኣፃርዮም ድማ ውሳነ ዝቡን ነንሕዞም ካብ ክልቲኡ ወገን ተዘራሪቦም መፍትሒ ክረብሉ ይኽእሉ እዮም ግን ኩናት ነቲ ዝፈልጦ ይፈልጦ ካብ ኩናት ዝግበር ጥቕሚ የለን ኩናት ሰብ ይበልዕ ቁጠባ ይዕኑ ሃገር እውን ይዕኑ ብዙሕ ሰብ ኣካሉ ይጎድል ሰሪሑ ነገዛ ርሱ ክኢሉ ንሃገሩ ክጠቅም ዝግብኦ እውን ሸኸም ናይቲ ሃገር ይኸውን ብዙሕ ንብረት ናይቲ ሃገር ይዓኑ ስለዚ ጥቕሚ ስለዘይብሉ እዚ ኣብ ሰሜን ኢትዮጵያ ዝካየድ ዘሎ ኩናት ዕላማ ዘይብሉ ኩናት ዝበልቆ እዚ እንታይ እቲ ዕላማ ንኣብነት ምግንፃል እንተደኣ ኮይኑ ናይ ክልል ትግራይ እቲ ኣንቀጽ 39 ዝብል ኣሎ ንሱ ክትግበር እቲ ናይ ህዝቢ ድልየት ክትግበር እውን ክሕተት ይግብኦ እቲ ህዝቢ እንተዘይኮነ ግን እንተደኣ ትግራይ ትዕወት ኢልካ ነታ ክልል ትግራይ ክትፈልያ ደሊኻ እቲ ህዝቢ ድልየት ኣለዎ እዚ ናይ ህዝቢ ድልየት እዩ ዝውስን እንተዘይኮነ ግን ካብ ክልልካ ወፃኢ ናብ ክልል ናይ ዓፈርን ናብ ካልኦት ክልል ናይ ኣምሓራን እንዳኸድካ እንድሕሪ መጥቃዕቲ ትገብር ኣለኻ እንታይ እዩ ተመሊስካ ናብቲ ነቲ ዝነበረ ቅድሚ ሕጂ ብወገን ናይ ትግራይ ወይ ናሕርነ ትግራይ ድሕሪቲ ኣብ 83 ናይ ገዛ ኣቆፃፅራ ንሙሉ ኢትዮጵያ ተቆፃፂሮም ን27 ዓመት እውን ነቲ ስልጣን ብመንገዲ ወደብ ተቆፃፂሮም ምንባሮም ድሕሪ ግን እቲ ኣብ 2018 ፈረንጂ ዝተቆፀረ ተካየደ ምቅያር ካብኡ ዝተኸተለ እዩ ዝኩሉ ግጭታት መፅኡ ዘሎ ሕጂ ስለዚ ውህሉል ዝኾነ ተነበረ ናይ ፖለቲካዊ ግጭታት እዩ ከዓ ናብ ኩናት ኣብሪዕሞ እዚ ብዝርር ምሲ ክፍታሕ ይኽእል ነይሩ እዚ ዝሓለፈ 6 ወርሒ እውን ነቲ ሽግር ንምፍታሕ ግዜ ነይሩ ነቲ ሽግር ንምፍታሕ ሲ ግዜ ነይሩ እዩ ዝብል ኣነ እሞ እቲ ኩናት እንትርፎ ዕንወት ብኩናት ድማ ሓደ ተዓዋቲ ኮይኑ ክወፅእ ይኽእል እዩ ዝብል ኣነ ናይ ገዛ ርእሰይ እምነት የብለይን እቲ ሓደ እንኮን መፍትሒ ክኸውን ዝኽእል ሰላማዊ ዝኾነ ዝርርብ ምግባር እዩ ምክንያቱ ሕጂ ናምንት ኣብዚ ናይ ሕቡራት መንግስታት ኣሜሪካ ዝተኻየደ ኣብ ናይ ኩናት ሓድሕድ ክሪኦ ከለኹ ኩሉ ሰብ ኣቲብቲ ሳላ ዚብ ዘሎ ዊኪሜድያ ክትሪኦ ትኽእልካ በቶም ናይ ዩኒየን ወይ ዩኒየን ስቴት ካብ 4 ዓመት ተኻየደ ኩናት 365 ጠቕላላ ምውታት ነይሮሞም 2000
282,000 ድማ ቁስላት ነይሮም በቶም ናይቶም ኮንፌደራሊስት ድማ ካብ 290,000 ምዉታት ነይሮሞም 137,000 ቁስላት ከምኡ ድማ ተመሳሳሊ ኣብቲ ናይ ምርኻት ኣብቲ ናይ ሞት እውን ተመሳሳሊ ፍልልይ ኣለዎም ስለዚ ብዙሕ ንብረት ከም ዘጥፍአ ብዙሕ ድማ ሞትን ህልቂትን ከም ዝኸተለ እዚ ኣብ ናይ 1861 ክሳብ 65 ዝነበረ ንረና እሞ ሕጂ እዚ ሰሜን ኢትዮጵያ ዘለውን ተመሳሳሊ መንጎ ናይ ክልተ ኣህዋት ኩናት ዝካየደሉ ናይ ኩናት ሓድሕድ ብዙሕ ሞትን መቕሰልትን መጉዳእትን ይኸትል ከም ዘሎ ስጉር እዩ እሞ እንታይ እቲ ዕላማ ከ መወዳእታት ዕላማ እንተ ደኣ ንትግራይ ምፍላይ ኮይኑ መፍትሒ እዩ ኣብ ኢድ ትግራዎት እዩ ዘሎ ሪፈረንደም ብምግባር ድማ እቲ ናቶም ውሳነ መንገዲ ህዝቢ ከስልቆ ይኽእሉ ይመስለኒ እቲ ባዕላቶም ዝፀሓፍዎ ሕጊ እውን ይፈቅድ እዩ ካብዚ ሓሊፉ ግን ካሊእ እንታይ ክኸውን ዝኽእል እቲ መፍትሒ እንታይ እቲ ዕላማ እቲ ትግራይ ትስዕር ክትበላሲ ፈፂሙ ምርዳእ ኣነ ክርዳእኒ ይካለን ቀፃሊ ኩናት ድማ ተደጋጋሚ ቀዳማይ ካልኣይ ሳልሳይ ዙር እንዳልካ ሕጂ እውን ይቕፅል ኣሎ ብዙሕ ዕንወት የኸትል ኣሎ እሞ እቶም ኣብዚ ዞባ እዚ ወይ ኣብዚ ኩናት እዚ ዝለዓለ ኢድ ዘለዎም ወሰንቲ ሰባት ህድእ ኢሎም ሓሲቦም ነቲ ናይ ኣብዚ ከባቢ ዘሎ ህዝብታት ዘጋጥሞ ዘሎ ሞትን ቆስልን ህልቂትን ብምዕዛብ ነቲ ምፍንቓላትን ኮታስ ዕንወትን ብምዕዛብ ቁርብ ርግእ ኢሎም ማለት ህድእ ኢሎም ነዚ ዘሎ ኩነታት ብምስትውዓል ሕጂ እውን እቲ ግዜ ኣይከደን እሞ ሰላማዊ መፍትሒ ንኸምፅሉ እንተዝፅዕሩ እቲ ዝበለፀ መፍትሒ ኮይኑ ይስማዕኒ እሞ ካብ ኩናት ደጊመ ክብሎ ዝኽእል ዝርከብ ነገር የለን ሞት ዕንወት ከምኡ ድማ ኣብ መወዳእታ ዘይተርፍ ኣብ መጨረሽኡ ሓደ ፍታሕ ብመወዳእቱስ ብኩናት ከም ዘይውዳእ ብሩህ እዩ መወዳእቱ ኣብ ጠረጴዛ ኮንካ ኢኻ እቲ ጉዳይ ትፈትሖ እሞ ብጠረጴዛ መፍትሑ ዘይተርፎ ተዘራርብካ መፍትሒ ዘይተርፎ ግን እዚ ቀፃሊ ዝግበር ዘሎ ኩናት መፍትሒ ከም ዘይኮነ ስለዚ እቲ ኣብ ዲያስፖራ ይኹን ኣብ ዝተፈላለየ ኮምናት ናይ ዓለምና ውሽጢ ኮይኖም ድማ ነቲ ነገር ዘባእሱ ማለት ከም ነዚ ዘሎ ሓዊ እንደገና በንዚን ኮይኖም ዘቃፅሎ ዘሎ ካብዚ ብምቁጣብ ኩሉ ሰብ ኣብዚ ፃዕሪ ክካይድ ዘለዎ ነቲ ኩናት ብኸመይ ሓደ መዕረፊ ብኸመይ ድማ ነቲ ዘሎ ህልቂትን ሞትን ዕንወትን ዘጠቕሙ ምባልን ኣብ መጨረሽቱ ንበፅሓን ናይ ነፍሲ ወከፍ ፃዕሪ እንተዝኸውን እቲ ዝበለፀ ንበልኩ ነቲ ዝወረድ ዘሎ ኣብዚ ከባቢ ስቃይ ኣብ ወገን ክልል ትግራይ ኣብ ናይ ክልል ኣምሓራን ክልል ዓፈርን እውን እቶም ህዝብታት ብሰላም ከም ቀደሞም ዝነብሩሉ ኩነት ምቹእ ባይታ ምፍጣር ዝሓሸን ዝበለፀን መፍትሒ እዩ እየ ዝብል እሞ ካብዚ ኣብ ናይ ቅድሚ ሕጂ ታሪክ ናይ ዓለምና ዘሎ ዝተመርኮሰ ኣብ ናይ ሕቡራት መንግስታት ኣሜሪካን እዚ ሕጂ ኣብ ሰሜን ኢትዮጵያ እንተደጊሙ ዘሎ ብምርኣይ እቶም ኣብ ናይ ዓለምና ዓበይቲ ትካላት ዘለዉ ናይ ሕቡራት መንግስታትን ካልኦቱን ነዚ ጉዳይ እዚ መዕለቢ ንምግባር ክእለት ዘለዎን ሃገራት እውን ፃዕረን ንኸሳትፋ እቶም ክእለትን ዓቕምን ብቕዓትን ዘለዎም ናብዚ ብሕጋዊ መንገዲ ጠጠው ዝበሉ ፃዕሮም ንኸካይዱ ኣነ እናተይ ኢለ ባዝያ ትኸውን እሞ ኩናት መፍትሒ ኣይኮነን እቲ ግጭት እውን ከምዚ ኢሉ ቀፂሉ እንትርፈ ፅልኢ ኣብቶም ህዝብታት ክርሕንትን ንቐፃሊ እውን ሕማቕ ጉድኣት ከብፅሕቲ ሕማቕ ነገራትን ጉድኣትን ከብፅሕቲ ዘይኮይኑ ጥቕሚ የብሉን እሞ እታ ንኽብላ ዝኽእል ንኩሎም ኣብዚ ጉዳይ እዚ ግደ ዘለዎም ተሳተፍቲ ዝኾኑን ህድእ ኢሎም ሓሲቦም ንህዝቦምን ኣከባቢኦምን ምንቲ ረብሓ ክብሉ ሰላማዊ ፍታሕ ንኸምፅሉ ፃዕሪ እንተካይዱ ዝበለፀ እዩ ይብል እዚኣ እንዳበልኩ ነዚ ናይ ሎሚ ዕላማ የብሉን ክብልን ዝገዝእ እቲ ዕላማ ሲ ትግራይ ትስዕር ትበሃል ትግራይ ትስዕር ክትብል ከለካ እንታይ እዩ ኣበይ ኢኻ ክትስዕር ስለዚ እቶም ነዚ ጭርሖ ዝጭርሑ ነቲ ህዝቦም ይኹን ነቲ ኣብቲ ከባቢ ዘሎ ንፅር ንኸውን
انتهى سعر تجراي سعر تبل خاص تاي مالتي اجي تجراي تحتي تجراوت يعني يرى اذا كنا زكاة اللون اب مونغو تي فدرالن ناي كل تجراين مستنكلاتنا مهرن كم دما ناي عفرني سلازي نمنتاي اذا كنا زكاة اللون انتهى تقومو ابي تي عوض بال تجراي تعوض بال كلوس ابي اقطعوت نزي انا تصيرهم مرميروم اقداسي خمسة يكون تكوينات مفتحي خمسة كل زكونات ترديهم زكونات تطوبن بال بسمامهم من قدي فتح نهم صون تزسارو تزعش من قدي يبل زندابلكو بعرب زون توساخي بزعباتي اب سمين إثيوبيا زكايدلو كونات أمونغو كل التجراين فيدرال منغستن أملكيتو لوخ فلي لوخ ناي أفريقيا مايكل هامرن كم دما ناي أفريقيا توكلتي ناي أفريقيا أحمد توكلتن زلوا نتيجة تايب سلام فتح تيكاب على 24 3 كسب زي كنا 24 شمونتي قلتش 20 قلتن كنا تعرفوا المنبر نحمش تورحي زد ما تي ناي سباوي رديتن تجراي زلوا كنتاتون ناي رديت نخاطو بزبل بونجات ناي إثيوبيا بهذا وقت توكستاتوا بالزبرة أجد ما عندنا بعد 24 شمون تغا 20 قلتن جميل جلو كلهم وقنات أبتر بيزا خوينهم من قدي هبرت أفريقيا ناي الأخ فلي الأخ ناي أمريكان كالوتن زلو نتزم الكتوم هجراوي تكالتن تي أمانغو إثيوبيا زلو مانغو ناي كللن ناي فدرالن سلام عليكم فتح بمسا كتصالي زخواني نتسنبري شجرات فتحهم بخمي بحبار نصر الغنات نفترون تزاراري بهم الله تفتح كمي كمت ما متصاي كرينا مالتي زيت توسخي قبل الذين يزكون سلازي بسلام كفتحكم زلو ناي هجراو تكلاتون زارب الله ما تفتح بسلام قانون بكونات تفتح كم زي كل زيتي سو صحيح حبريتا زلني تصفى قبر دما زي جز قبر زلو صحري نتي اب مونغو فدرالن ناي كل التجراين زلو شجرات تفتحو تكبابي نورن سلامن كنتات تفترلو نخملس زيتي ناتي تمنيت ناي كلهم تمنيت وينكم يزبل نتعلني مو سلام عرفو تكبابون سلام ضرب الله كنتات كفتر ناتمنخو سلام معلتي يورلنا سلام بنو كساب خالي حدش فيديو مرحب تشاو سلام رجعتي اسمي رجعتي هاكر رجعتي سندلي عسر هاكر رجعتي اسمي رجعتي هاكر رجعتي سندلي عسر هلا يلارينو الروح هلا يلارينو الروح فقرك حيال إرنا مثل القسنا عدت تجيكنا قريبا حلا وحينا تحملي الله أكري تحملي سمكي العال سنقي عمل بللي قال ايت انا داي مامي يغرب يرحق وتروب لبيه قال ايت انا داي مامي حب وسلام لواب إري قال ايت انا داي مامي عم بليري ما يرسلي قال ايت انا داي مامي دمق لي كم قاطعاي